እግዚኦ መሐረነ ክርስቶስ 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 እግዚኦ መሐረነ ኃጢአትና ደንዚዞ ብማሰርቴ ኃጢአት ፍጹም ተታሄዞ ሰንከልከል ኮይኖና ናብራናይዛ ዓለም ቀልጤፍ ካሬዳና ሕያው መድኃኔዓለም ንብዓት ናኽሕበስ ንኽንጽናና ጐይታ መሓረና ንጸሎትና ስማ አደባ ምሕረትካ ንሱ ዮመንጸፍና ዘውትር ንጥቅዮ ፍቕርኻ ሚና እግዚኦ ተኻሰሶ ጭካነ ሰልጤኖ አዚዞ ነጊሶ ሓደ ልዕሊ ሓደ ንረብሓ ኽሕሶ ርዶና ስላሴ ምሕረትኩም ኣብስሶ ክምስብ ኣነ ነዌ ንምበርከኽ ኩልና ማቕዘይ ኮነ ፍቕሪ ስሚት ተቐኔትና የዳውና ምልዓልና ንኸንቱ ኸይከውም ንበኪ ኣሎና ኤልማስተልምን እግዚኦ መሐረነ ኃጢአትና ስር
ስምካን ጽእው ናባኻን ጠነ ቅድሚኻን ነብ አብሴ ናት ማሊ መናን የሩ ቀለብ እጄ ግንጎይታና መከራህን ገብ ንረብሃ ተሸትና ንዘለና ማሕዮር ፍትሄ አውፅአልና ብሰላም ክነብር ስድት ጻጺዑና ጊዜኡ ነዊሑ ውጽኢት ኃጢአትና መከራ በዚሑ ንሱ ድዮ ኮይንዎ በዚየ ድዮ ኽድምድም አይፋል ካንጎይታና ለግሰልና ሰላም እግዚኦ መሐረና ኃጢአትና ስርየና እግዚኦ መሐረና ፍቅርኻ ብሔር እምበአርሲ ሕጁውን ብጾምን ብብኽያትን ብቑዝማን ብምሉእ ልብኹም ናባይ ተመለሱ ክዳንኩም ዘይኮነስ ልብኹም ደኣ ቅደዱ ይብላሉ። ኢዩኤል ምዕራፍ 2 ፍቕዲ 12።